ሰላም፣ እንታይ ኢና ንሰምዕ ኣለና? እዚ እኮ ናይ ኣዴኺ ስራሕ እኮ እዩ ሞኒካ። ኣቦኺ ምስ ተረሸነ ኣዴኺ ትሰርሖ ዝነበረት ስራሕ ንዓኺ ክትዕቢ ኢላ እኮ እያ። እቲ ሎቕማፅ ከልቢ ዓድናሳ ማለት እዩ። እስኺ ኣንቲ ሰራቒት፣ እስኺ ሰራቒት ወሰራቒት። ሕጂ ኣብዚ ዘለኹም ስቱ ቅድሚ ዳ ሰምሃር ሞይታ እንድያ። ንሰምሃር ዳ እታ ኣዴኹም ኮይንኩም ናይ ሓዘን መደብ ዘይገበርኩምላ ደኣ። ኣቱም ሓሰውቲ ለኸብጥ ስነ ቅንጥብጣባውያን፣ እግዚኣብሄር ከኣ ጉዳይኩም ስለ ዝረኣየ፣ ልብኹም ሕንክርክር ስለ ዘበለ ከኣ ኣብ ስደት ሕንክር ኣቢሉ ጉሕፍ ኣቢልኩም። ሓንሳብ ኣዲስ ኣበባ ትኸዱ፣ ሓንሳብ 5 ዓመትን ልዕሊኡ ዝኸውን ንመጀመርያ ግዜ ህዝቢ መላወቲ ዓድታት ኤርትራን ትግራይን ሎሚ ኣብ ዛላምበሳ ከም ዝተራኸቡ ዝገልጽ ኣዝዩ ብዙሕ። ከምኡ እውን እዚኦም ጥራይ ኣይኮኑን። ኢደይ ረድረድ እንዳበለ ከቐብላ ሻሂድ። ማሙኸይ ዓይነይ ዓይነይ ሪሓነይ። እዚኦምን እዚኦም ዝመሳሰሉን ቪድዮታት ኣብዚ መደብ እዚ ክንርኢ ኢና። ሰናይ ምክትታል። ሰላም ሰላም ደቂ ዓበይቲ፣ ከመይ ትኾኑ? ጥዕና፣ ትምህርቲ፣ ቤተሰብ ኩሉ ሰላም ከም ዘሎ ይኣምን። ኣብ ናይ ሎማዓንቲ መደባትና ድማ ብጣዕሚ ደስ ደስ ዝብል ቪድዮ ተመሊሰ እኒኹ። ላይክ ተዘጊርኩም ላይክ ጌርኩም ጀምሮ፣ እዚ ቻናል ተፈትዎ ድማ ሳብስክራይብ ግበሩ። ንኸድ ናብ ቪድዮና። ዘይሓልፍ ሽግርን መከራን እኮ የለን። ኩሉ ሓላፋይ እዩ። ንግዚኡ ዓቕልኻ ክጸበካ ይኽእል እዩ። ምዃን ክኣብየካ ይኽእል እዩ። ዝሓዝካዮን ዝሓሰብካዮን እውን ፋሕፋሕ ክብለካ ይኽእል እዩ። ቁሊሕ ኢልካ ናብ ኣምላኽካ ጠምት። እዛ ብርሃን ወይ እዚ ጸልማት ካብ ሰብ ነይሩ ተዝኸውን ኩሉ ሻዕ ተደፊንና ምነበርና። ብርሃን ጸልማት ካብ ኣምላኽ እዩ። ጸገምን ሽግርን ዝፈትሐልካ ከኣ ፈጣሪ እዩ። ናብ ፈጣሪኻ ቁሊሕ ኢልካ ጠምት። እቲ ትደልዮ ሽግር ከፊእካ ዘሎን እቲ ክትበጽሖ ዝደለኻን ኣምላኽ መንገዲ ክሕብረካ እዩ። ናብኡ ምውካል እዩ እቲ ዝሓሸ። ኣነ ትሽዓተ ግዜ እኮ ወዲቐ እየ። ሕጂ ግን ኣምላኽ ይመስገን ተሲኤ። ንሱ ኸኣ ብሓይሊ ፈጣሪ እዩ። ተስፋይ ኣብ ኣምላኽ ስለ ዝነበረ። ተስፋና ኣብ ኣምላኽ ክኾን ኣለዎ። ከመይ ረኺብካዮ ሃበና ዓለም? መኽሰብ እምበር ክሳራ የብሉን። ተስተውዒልካ ገንዘብ ኣብ ከባቢኻ እዩ ዘሎ። ወጻኢታትካ ኣይብልካን እኮ። ኢድካ ትሰድድ፣ ገንዘብ ትቆልብ። ኢድካ ጥራይ ኢኻ ተውጽእ። መንጎ ስራሕ ምዕላል ከኣ ጽቡቕ ኣይኮነን። ሓወይ ጻዕዳ፣ ሓወይ ብሩኽ፣ ሓወይ ለዋህ፣ ሓወይ ቦቕባቕ፣ ሓወይ ፍቱሕ። ኪዳታ ለማኒ፣ ካብ ንዓኻ ምጥቃብ ነዚ ቆልዓ 100 ናቕፋ ምጥቃብ ሓይሽ። ኣዝዑ። ሰብኣይ ተኾንካ ደኣ እሞ ደይ ትውስኾ። ይውስኾን ፈረቓን። ሰብኣይ ተኾንካ ደኣ ደይ ትስልሶ። ኣታ ዝሓበጠ ተኮስ። ይስልሶን ፈረቓን። ዝወደይ፣ ንስኻ ተምሃር፣ ተምሃር ክሓይሽ። ኔ በሎ እዚ ምልማን፣ ምልማን ነዚኦም ኣይጠቕምን። ሓራይ? ለማኒ። እስኪ። ምለሰሉ ዳ፣ ምለሰሉ እስከ። ለማኒ፣ ምለሰሉ። ምለሰሉ ነገር ከይተምጽእ። ስማዕ ንዓ፣ ናይ ምንታይ ኢልካ ይብከ? ናይ ርግጫ እዩ፣ ናይ ናይ ምንታይ ርግጫ? ኣታ ንዓ፣ ዝሓተካ ዘለኹ ምለስ። ናይ ምንታይ ኢልካ ይብከ ይብለካ? 70 ፐርሰንት ናይ ርግጫ፣ እዚ ከባቢ ናቱ እንድዩ። 70 ፐርሰንት ንዑ ኢና ንቦ ናይ እዚ ከባቢ ናቱ። እዋ። ናይ ምንታይ 70 ሚእታዊ? ስማዕ፣ መን ደሃበካ? ካበይ ኣምጺኻ ደኣ እስኻ ለማኒ? ኣንታ ሓወይ። ትመልሰሉ ዲኻ ትመልሰሉ ዲኻ? ሓውኻ ኣይኮንኩን፣ ሓውኻ ናዲ ንዓል። እዋ፣ ካባኻ ደይተቐበልክዎ ብኡ ገይሩ እኮ እዩ መጺእኒ። ግደፎ እንዶ ሕጂ ትመልሰሉ ዲኻ ትመልሰሉ ዲኻ? ኣባይ ከም ደኣተወሲ ረሲት ዶ ክጽሕፈልካ? ኪድ፣ ኣነ ብርሃጸ እየ ዝነብር፣ ከማኻ ለሚነ ዝነብር ከይመስለካ። ሃሎ። በቃ፣ በቃ፣ ይመጽእ ኣለኹ፣ ይመጽእ ኣለኹ፣ በቃ፣ ይመጽእ ኣለኹ። ቻው፣ ቻው፣ ቻው። ዋ። ኤርትራ? ሃሎ። ኤርትራ? ሃሎ። ኣታይ ዓይነይ ድዩ? ሃሎ። ዋ፣ እንታይ ይርኢ ኣለኹ? ሃሎ። በስመ ኣብ ወወልድ መንፈስ ቅዱስ። ኤርትራ ድየ ዝርኢ ዘለኹ? ኣታ ዓይነይ ድዩ? ሓወይ። ክትኮበልካ ተደሊኻ እሞ ተሰጣሕ እንዶ ተኺቦምልና እንታይ ትብል? ኪዳግስ፣ ኣነ ብርሃጸ እየ ዝነብር። ከማኻ ለሚነ እንታይ እዩ ዝርኢ ዘለኹ? ሃሎ፣ እዚኣ ሒዝካ 300። ሃሎ፣ ኦልትራ፣ ኦልትራ ኣይትበል፣ ኦልትራ ክትብል ኦረታ ከይትኣቱ መኪና ሃሪመናኻ ኪድ። ኦልትራ? ሃሎ። ኦልትራ፣ ኦልትራ ክብል ኦረታ ክኣቱ እዩ መካይን ክሃርሙ። ኣብ ስደት ክልተ ነገር እዩ። ወጺኻ እሞ በሎ፣ ተወጺኻ ወይ ንፉዕ ሰራሕተኛ ክትከውን ኣለካ፣ ወይ ንፉዕ ተማሃራይ ክትከውን ኣለካ። ዕላማ ክህልወካ ኣለዎ፣ ታርጌት። ታርጌት ተዘይብልካ ሞይትካ ኢኻ። ከምዚ ብዚ ስደደለይ ኢልካዮ ሰዲዱልካ ወይ ብምንታይ የምፅኦ ኣሎ ከይፈለጥካ ጥራሕ ከምዚ ገንዘብ ኖርማል ቀሊል ዝርከብ ዝመስለካ፣ ምሽ ኣለካ ሰብሲ እንታይ ተሓሚላ ተምፅኦ፣ ለይትን መዓልትን ቁርን በረድን ፀሓይን ተወቒዓ ንዕኡ ከማን ክንደይ ክስታይ ሓሊፋ ኣምፂኣ ስለ ዝሰደደትልካስ እስኻ ጥዑም ዝመስለካ ኣብኡ ከምኡ የለን። ስደት ቅድም ብዙሕ ዕድልን ጸጋን ነይርዎ ይበሃል እዩ። ሕጂ ኸዓ እቲ ጸጋን ዕድልን ከም ቀደሙ የለን ይበሃል። ከመይ? ኣነ ቀደም መስለኒ ብዙሕ ሰራሕተኛ ደልዩ ነይሮም፣ ግን ስደተኛ ደልዩ ነይሮም ኣይነበሮም። ሕጂ ግን ኣዕለቕሊቖም፣ ካብ ሙሉእ ዓለም ኣዕለቕሊቖም እዮም ስደተኛ። ሙሉእ ዓለም ኣዕለቕሊቖም። ስራሕ ኢዚ እዩ ክረኽቡ፣ እቲ ዋጋ እውን ብኡ መጠን ክትሕት። እሱ ጥራሕ ዘይኮነ፣ ጸጋ ናይ ስደት ክትረኽቦ እትኾንካ ኣባኻ እዩ ትምርኮስ። ሶሪ፣ ኣነ ናይ ብሓቂ ንኽወፅእ እንድየ ዘየተባብዕ፣ እንድሕር ብናይ ብሓቂ ክወፅእ ኣየተባብዕን እየ። ምኽንያቱ ብፍቕሪ ብፅምዋ በቲ ተተንፍሶ ትንፋስ እየ ዝሪኦ ዘለኹ። ወፂኻ ግን እሞ ንበል፣ እንድሕር ወፂኻ ግን ዕላማ ክህልወካ ኣለዎ፣ ሰብ ክትከውን። እታ ዝበልኳ ጸጋ ናይ ትምህርቲ ኣሎ፣ ትምሃር ተደሊኻ። ከመይ ጌርካ፣ how do you manage your time? እወ። እቲ ግዜ ናትካ ብኸመይ ማነጅ ጌርካ፣ እስካዕ መኣስ ትምሃር፣ እስካዕ መኣስ ትሰርሕ። ተኸድካ ሰብ ክትከውን ትኽእል ኢኻ። ኣብ ዝኸድካዮ እኮ ሰብ ክትከውን ትኽእል ኢኻ። ግን ንስኻ ሰብ ዝኸውን ባህርያት ክህልወካ ኣሎ። ባህርያትካ ንፋስ ክኸውን የብሉን። ምስ ዝመጽእ ህቦብላ፣ ምክንያቱ እዚ ቴክኖሎጂ ምስ ዝምዕብሎ ዘሎ ንሪኦ ዘለና፣ ሱቕ ኢሉ ሒዝካ እዩ ዝኸይድ። እቲ ቴክኖሎጂ እንድሕር ምስቲ ሒዝካ ዝኸይድ፣ እቲ ጠቕመካ ዘይኮነ ዘይጠቕመካ እንድሕር ትገፍፍ ኣለኻ፣ መጨረሽታ ንፋስ ወሲዳ። ኣይግበሮ ደኣ እምበር፣ ሰለስተ ኣማራጽታት ተትህልዋኻ፣ ክትሕሱ፣ ክትሰርቕ ወይ ከኣ ብጥሜት ክትመውት፣ እንታይ ምመረጽካ መብሬ? እንታይ? ሰለስተ ኣማራጽታት ኣለዋኻ ንኽትነብር። እወ። ህይወትካ ኣብ ፈተና ኣትያ ኣላ። እወ። ንኽትነብር ሰለስተ ኣማራጽታት ኣለዋኻ። ክትሕሱ፣ እንተ ሓሲኻ ትነብር ኢኻ፣ እንተ ደይሓሲኻ ክትመውት ኢኻ ማለት እዩ። እወ። ወይ እንተ ዘይሰሪቕካ ክትነብር ኢኻ፣ ክትመውት ኢኻ፣ ተሰሪቕካ ከኣ ክትነብር ኢኻ። ወይ ከኣኒ ብጥሜት ክትመውት ኢኻ። ኣየነይቲ ምመረጽካ? ኦኬ። መቸም እንታይ መስለካ? ዋይ ጨብጠኒ ሕቶኻ። እታ ትኾርምየንስ መጽያ። ዋላ ሓንቲ ንዝኾነ ሰብ ሓቲትካ ዶ ትፈልጥ ከምዚ? ማለት እስኪ ሓደገኛ እዩ እዚ። እስኪ ሳይ እንዲ ዝገብረ። ሕጂ እንታይ መስለካ? እወ። ሰለስቲኡ፣ ብፍላይ እቲ ክልተ ኣይከውንን እዩ። ብሕብረተሰብና ውግድ እዩ። እንታይ ደኣ ከምዚ ደስ ደስ ከኣ ይብለካ ኣብ ገሊኡ። ስርቂ ዶ ትሓይሽ ወይ ምሕሳው ዶ ትሓይሽ ኢኻ ዝበልካ? ወይ ሓሱ ወይ ስረቕ ወይ ብጥሜት ክትመውት። ኣነ እኮ ናተይ ምርጫ መሪጸ ኣለኹ ይነግረካ። እወ ደኣ ንሱ ደኣ ንዓይ እንዲኻ ትድርብየለይ ዘለኻ እታ ኩዕሶ። እዋ። ሕጂ እኮ ተጋጣጢምና ኣለና። ሓንቲ ጸማቒት ስዋ ነራሲ ሎሚ ካብ ደቀምሓረ። እወ። ኣነ ንዓይ ዘጉህየኒሲ ትብል ንሳ። እወ። ሰብ ንዓይ ምፍላጡ ኣይኮነን። ከምቲ ንሱ ንዓይ ዝፈልጠኒ ይፈልጦ ምዃነይ ዘይምፍላጡ እዩ ዘጉህየኒ እዩ። ምኽንያቱ ሰብ እንታይ እዩ ዝብል ኩሉ ግዜ? ፈልጦ እየ፣ ነዚ ደኣ ጽቡቕ ገይረ መዓንጥኡ ዝፈልጦ እየ ዝብል። እወ። ይፈልጠኒ እዩ፣ እዚ ዝገብሮ ዘለኹ፣ ዝንቀሳቐሶ ዘለኹስ ይፈልጠኒ፣ የሽኩዖ ኣለኹ እዩ ዝብል ዘሎ ሰብ። ሕጂ ተፋሊጥና ኣለና፣ ተጋጣጢምና ኢና ዘለና ኣብ ገለ ሕቶ ናብ ገለ እንተኸድኩ። ሕራይ። ሕጂ እንታይ እያ? ሰለስተ ምርጫ ሂብካኒ። እሞ እንታይ ደኣ ሓይሽ? ባዕልኻ ኢኻ ትምልሳ እዚኣ። እወ። ሓሰት ዶ ትሓይሽ? እንዳልካ። እሞ ቁሩብ እባ ሓግዘኒ። እንታይ ኢለ ክሕግዘካ? ኣምጺኻ እንዲኻ ትሕቶ። ዋ፣ ንዓኻ ድሕሸካ ዝመረጽካዮ እኮ ኣለካ። ኣነ ንዓኻ ድሕሸካ ክምልሰልካ። መኽሰብ ረኺበሉ እየ ክትብል ኣለካ። ኣብ ገለ ነገርስ ኣቲኻ ኣለኻ። ኣብ መጀመርያ መዓልቲ ቀዳማይ ክፋልና እኮ ኢኻ ባዕልኻ ቆጺኻኒ። ማሰኛ ኣይነግርን እዩ ኢልካኒ። ስለዚ ኣነ ኸኣ ኣይነግርን፣ ጽቡቕ፣ ሕራይ። እሞ ኣይነግርን። ኣንታ እታ ስርቂ ዶ ትሓይሽ? እንድዕላ ኣይፈተንኩዋን። እሞ ሓሶት ክንሕሱ። እንድዒ። ገለ ክትለማመዶ ግን ኣለካ፣ ትሬኒንግ ክትገብር ኣለካ። እቲ ናይ ሓሶት ከኣ እኮ ስርቂ ከኣ እኮ ምልምማድ የድልዮ፣ ኣሎ፣ የድልዮ። ኩሉ ነገር የድልዮ። ኣየድልያንን እየን በል። ክልቲኤን ኩለን ኣየድልያንን እየን። እንታይ ደኣ ክኸውን? በቃ፣ ዋላ ብጥሜት ሙት። በቃ ብጥሜት ዋላ ይሙት። እምባእ። እወ። ዋይ። ድሕሪ 5 ዓመትን ልዕሊኡ ዝኸውን ንመጀመርያ ግዜ ህዝቢ መዳወቲ ዓድታት ኤርትራን ትግራይን ሎሚ ኣብ ዛላምበሳ ከም ዝተራኸቡ ዝገልጽ ኣዝዩ ብዙሕ ዝኾነ ጽሑፋት ወጺኡ ኣሎ። ብሰንኪ ኣብ 2021 ዝተወልዐ ኲናት ትግራይ ዝሰዓበ ኩነታት ንዝሓለፈ 5 ዓመታት ከይተራኸበ ዝጸንሐ መዳወብቲ ዓድታት ኤርትራን ትግራይን ሎሚ ሰንበት ብዓበይቲ ዓድን መራሕቲ ሃይማኖትን ኣብ ዝተረኽብሉ እቲ ብጽምዶ ብዝብል መልእኽቲ ብክልቲኡ ወገን ብዝርከቡ ግዱሳት ዝተመርሐ ኣብ ዝተፈላለዩ መዳወብቲ ዓድታት ዝግበር ዝነበረ ርክብ እውን ኣብ ዛላምበሳ ቀጺሉ ከም ዝወዓለ ተራእዩ። ብተመሳሳሊ ተበግሶ እውን ኣብ ዝሓለፈ ሰሙን ዕለት 15 ሰነ 2025 ብወገን ደቡብ ኤርትራን ዞባ ማእከል ትግራይን ቀንዲ መሰጋገሪ ኣብ ዝኾነ ሩባ መረብ ካብ ኤርትራን ትግራይን ዝመጹ ህዝብታት ክልቲኦም ተኸፊቱ ከም ዝተራኸቡ እውን ዓቢ ጽምብል እውን ከም ዝገበሩ እውን ተራእዩ ነይሩ። ሎማዕንቲ ዕለት ብወገን ዛላምበሳ ዝተገብረ ርክብ ድማ ዝሓለፈ ይኣኽለና ደጊም ኣብ መኣዲ ሰላም ተሰሪዕና መጻኢና ነጸብቕ ዝብል ስነ ሓሳብ ክቃላሕ ከም ዝወዓለ እውን ተሰሚዑ። ገለ ካብቲ ኣብዚ ሎማዕንቲ ዝወዓለ ምስሊ ናይ ምርኻብ ድማ ነዚ ኣብዚ ትዕዘብዎ ዘለኹም ይመስል። ንሱ ጥራይ ዘይኮነ እውን እዚ እውን ኣሎ ማለት እዩ። ኣብዚ እንታይ ርእይቶ ኣለኩም? ንስኽስ ተፋቒርና ገለ ሕጂ ክትምርዓውኒ ደሊ ማለት ድዩ? እዋይ መርዓ ተበሉኻ ኸ መርዓ ኣልዒልካ ሜረይ። እዋይ መርዓ ተበሉኻ ኸ ሽማግለ ጓልኩም ሃቡና። ድሕሪ ጓልኩም ሃቡና ውሰድዋ ጓልኩም። ጓልኩም ውሰዱ ሽግር የለን። ሜሪ ጓልና ኣዝያ ጥዕምትን ሕያወይትን እያ ውሰድዋ። ዋእ ሓራይ እና ስድራኻ ሕቑፍ ከመይ ዝኣመሰለ ድግስ። 12 ላማት ሓሪድና ኣብ ዕርዶ ላም ገለ ሕርድድ ኣቢልና ቁልዋን ዝሕላን ጥብሳን ጌርና ይነው ዊስክን ገለን ሰብ ተጨደድ ዝመረፆ እንዳበልዐ እንዳሰተየ እንዳመስገነ ስተኪነ ከይተረፈ እንዳተዓደለ በዓል ስዋ በዓል ብርዚ በዓል ሜስ ኣታ ኣነ ስቕ ኢለ እኮ ኣብዛ ህይወት ድነብር ዘለኹ ኣታ ሜረይ ወይነ ክነብዕ ነው። ኣንተ እንታይ ዳ ተልቅሲ? ጽቡቕ ዶ ኣይጸናሕክን? ብልዑልና ስተዩልና ኸውን ኣብ ኣፍ ደገ ጋሻ ተቐበል ዝብሉ ሓሙሽተ ሰባት ኢና ንገብር። እዛ ኩላ ንሜሮንን ንሜርን ትፈልጥ ናይ ሜድያ ሰብ ኩላ ዕድምቲ እያ። እውይ ውይ ናይ ልበይ ብጣዕሚ ብላይፍ ኩሉ ዓለም ክሪኦ እዩ። ባቃ ሸር ክኸውን እዩ። ሓሙሽተ ደረፍቲ ኢና ነምፅእ። ናይ ስለው ዝደርፉ፣ ናይ ጓይዳ ዝደርፉ። ሻርሻይ። ዋት ይብለክን ንዕኺትለይ። ሜሮን ይበለኒ። ኣይብለክን እየ ክትውድእ እሞ ክሰጎክ እየ ዝፅበ ዘለኹ። ልብኻ ሓራይ ክፍት ኣቢልካ ጥራይ ፅግዕ በል። ገለ ክብል ከለኹ ሲ ወላ እቲ ብውሽጥኻ እትብሎ ነገርስ ኣውፅእ ነብሎ ሳምታይ ምውፃእ ዝኽእል። ሜሮነይ ስቕ ኢልካ እኮ ኢኻ ነዚ ፍቕሪ ትሕሰሞ ዘለኻ እምበር ኣይትስሓቕን። ፍቕሪ ማለት እኮ መጀመርያ ነገር ፈጣሪ ተፋቐሩ ኢልና ምልእዋ ንዓለም ሻሕሻሕ በሉ ውለዱ ዝመዱ ኢልና ፈጣሪ። ኣነ ኸዓ ፈጣሪ ከም ዝበሎ ምኽንያት ገይረ ይዛረብ ኣለኹ ነይረ። ንሰማማዕ ሓዘኒ ሓዘኒ እዚ ድመስል እዳው ስሕብ ኣቢልካ ሕዝ ክነግረካ መጀመርታ ነገር ኣብቲ ሓዳር እሞ ንእቶ ፍቕሪ ንግደፎ። ሓዳር ሓዳር ክንደይ ክንርኢ እንዲና ፍቑራት ክንከውን እንዲና ብዙሕ ነገር ከነሕልፍ ኢና። ጽቡቕ ቫኬሽን ክንከይድ ኢና ክንዘናጋዕ ኢና። እዛ ዓለም ከምታ ድበልካያ ክንድሰተላ ኢና። ብድሕሪኡ እንዳሰራሕና ማለት እዩ ደቅና ደቅና ደቂ ከቅድሚ ምምፃና ሓዳር ንገብረልካ ይነው ሕፅኖት ድብልዎ ነገር ኣሎ። ሕፅኖት ሕፅኖት ጥዑም ሕፅኖት ኣሕሊፍና ሰብ ደዛረበን ደዛረቡ ጌርና ኣሕሊፍና ብድሕሪኡ ኣብ ግሪን ቦታ ክንከይድ ኢና። ኣብ ግሪን ለምለም ለምለም ዝኾነ ቦታ ክንከይድ ኢና ሜሪ። ኣብኡ ብድሕሪኡ ከመይ ዝኣመሰለ በቃ ብማይ ኣብቲ ጫፍ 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 ናይቲ ሰቲ ማይ ዘለዎ ኣብኡ ከምዚ ኢድ ንኢድ ተተሓሒዝና ኢድ ንኢድ ተተሓሒዝና ክዳን ሕፅር ድበለ ገይረ ካብ ብርኪ ማለት እዩ። ንስኻ ሓፂር ስሬኻ ጌርካ ሓፂር ስሬኻ ጌርካ በቃ ኣግላስ ሒዝካ ኣግላስ ሒዛ ሽኹርኩር ኢልና ዝንጥንጥ ኢልና ቦርሳና ሒዝና። እታ ክዳን እባ ቅልጥፍ ኢልኪ ክስታይ ግበርያ። ሕፅር ኣቢልና እሳ ምሸት እያ ክትግንፀል ምሸት። ኣብኣ እንድያ እሳሲ ኣብኣ እኳ ኢኺ ዝሒልኪ ባእሲ እሳ ኣካውን ኣካውን ከነብላ እሞ ቅልጥፍ ኢልናስ ጉዳይና። ሃራ ቀፅሊ በሊ ጉድ ችግር እዩ። ኣይዝሓልኩ ስምዒተይ ኣይትኹለፍ። ብስምዒት ሰብ ምፅዋት ሕማቕ እዩ እብለካ ሜሮነይ። ኢድ ንኢድ ተታሒዝና ክዳን ሕፅር ኣቢላ ኢድ ንኢድ እስኻ ሜሮን ግደፍ፣ ግደፍ፣ ሜሮን ግደፍ። ሜሮን ርእየካ ኣለኹ። ሜሮን ከምኡ ሜሮን ርእየካ ኣለኹ። ንዓይ ከምኡ ዲኻ ትደልየኒ? ናይ ጓል ባህርኻ ጀሚሩ። ንዓይ ኩሉ ከምኡ ዲኻ ትደልየኒ? መቸም ባምቡላ ናይ ገዛይ ክትኮኒ ኮንክን። እንታይ ኣይዛረብን እየ፣ ከተዛርብ እንደሊኻ። ኣንተ ደኣ ኺድለይ በጃ ኺደልየ ኺድ ዋላ። ስምዑኒ፣ እስኻ ኢኻ ኮሊፍካኒ። ሕጂ ክጅምር እየ፣ ከይትኾልፈኒ። ከም ብሓቂ ክትጅምሪ? ኖ፣ ኖ፣ እሳ ደሓን ሕልፍ ሕልፍ ከብለ ሰሚዑ። ወኢድ ኢድ ኣብ ሰቲ ኮፍ ኢልና ነርና። ቀጽል። እወ፣ በቃ፣ ኣይ፣ ጽናሕ እንዶ ሜሮኒ፣ ፓርት 1 ኢልና ክንጅምር ኢና። እብለካ፣ ሕጽር ዝበለ ክዳን ገይራ፣ ጨጉረይ ረእዮ፣ ትስራሕ ኣቢላ፣ ኩሕልሕል ኢላ፣ ማቴታ ገይራ፣ ቻፕስቲክ ይነው ኣሎ፣ ክጽብቕ መዓት ማይ ማዮ ገይረ፣ ጫፍ ጫፍ ኩሕሊ ገይረ፣ ተተሓሒዝና፣ ሓዘን እሞ፣ ሓዘን እሞ፣ ከምዚኣ ጌርካ፣ ከምዚኣ ጥራይ፣ ከምዚኣ ጥራይ፣ ኢደይ። ጀርመን እንድየ ዘለኹ፣ ከመይ ገይረ ክሕዘኪ? ደሓን ነይረ፣ ከምዚኣ እንዶ ገይረ፣ ከምዚኣ ጥራይ። ኣብ ላይፍ እንዲና ዘለና፣ ከመይ ክሕዘኪ ክእል ሕጂ ብዚ? ሰብ ሎሚ ብኢማጂን እዩ ዝነብር ዘሎ መሲልካ እምበር። ኣብ ሪያሊቲ እየ ዝነብር። ኣይ፣ የለን፣ በዚ ክትሓዝ ኣይትኽእልን። ኣነ ብኢማጂን ተኾላልፈኒ እንዲኻ ዘለኻ ስምዒተይ፣ ስምዒት ተተኾሊፉ ዘሎ ከዓ ትፈልጦ ኢኻ። ኣይፈልጦን። ስለዚ ደሓን ከፍልጠካ እየ፣ ጽናሕ ኣብኣ ኮልፈካ። ሕጂ ብድሕሪኡ ይብለካ፣ ሕጽር ዝበለ በዚኣ ተተሓሒዝና እንዳኸድና እንዳተጻወትና፣ ኣብ ቅድሜኻ እስኻ ኖርማል ጆባኻ ኣቲኻ እንዳኸድካ፣ ኣነ ብድሕሬኻ እንዳሰሓቅኩ፣ እንዳተጻወትኩ፣ እንዳተሓዘልኩ፣ ወክ እንዳገበርና፣ እንዳዓለልና፣ ሰብ የለ፣ ገለ የለ። ኣነ ንስኻን ጥራይ ፍጡራን ኣብዛ ዓለም። ከምኡ ጌርካ ሕሰቦ። You know, imagine, imagine። ኣብ ኣፍታ ሰብ ዘይብላ ጽምዋ ከባቢ ኣብኣ ጽቐጥላ። እሳ ፈትያ ኣለኹ። ሰብ የብላ ጽምዋ እያ። እቲ ክዳውንትኻ ገሊጽክዮ ኢኺ፣ ኣብኣ ቀጽሊ ሕጂ። ፈትያ ኣለኹ እታ ቦታ። እተው ናፍታ ከይትሓስቡ። ጫካ ኢኻ። ንእቶ እሞ፣ ንእቶ ናፍቲ በረኻ። ኣይኣቱን። ሜሮን ኣይኣቱን። You know፣ ኣነ ኣማዞን ሒዘካ እየ ከይድ። ኣማዞን ግደፈኒ። ሽዑ ሜረ ሕጂ ከይትኾልፈኒ ብእውነት ብሓቂ ሜረ ኣሕፅር ዝበለ ክዳን። ጽቡቕ ኣይኮነን ክብሉኺ እዮም። ኣይኹን በልዮም። ጠባዩ ሕማቕ እዩ ክብሉኺ እዮም። ይሕመቕ በልዮም። ንዓኺ ይከውንኒ ክብሉኺ እዮም። ኣይኹን በልዮም። ደይ ከማይ ኣፍቃሪ ክሳብ ዝረኽቡ እዮም ከምኡ ኢሎም። ንስኺ ግን ዋላ እንዳሰማዕኽዮም ግን ኣይትእመንዮም። ንደገ ጥራይ ኣይንጠምት፣ ገዛ ርእስና እውን ክንጥምት ክንክእል ኣለና። ምኽንያቱ ሰባትሲ፣ እቲ ዝቐረበ ንየዒንትና ቅድሚ ዓይንና ክንሱስ ኣብ ርሑቕ ዘሎ ኢና ንርኢ። ግን ከምኡ ክኸውን የብሉን። ናባና ክንጥምት ኣለና። ኣነ ኸ እንታይ ሳይድ ኢፌክት ኣለኒ? ኣነ ኸ እንታይ ዓይነት ሕማቕ ባህሪ ኣለኒ? ካበይ ኣምጺኻ ብዘየገድስ፣ ትራማታይዝ ዲኻ ኮንካ፣ ካብ ከባቢኻ ድያ፣ ተዓቢኻ ድዩ ገለሲ፣ ኩላና ዝኾነ ነገር ኣለና። Nobody is perfect። ሕጂ ክተለልዮ ምኽኣል ነቲ ናትካ ድኹም ጎኒ፣ ሕማቕ ባህርታትካሲ፣ ነቲ ንሰብ ንኸይትብድልን ንኸይትብደልንሲ ብፍርቂ ሚእታዊት ንኽትቅንሶ ይሕግዘካ። ሕጂ እታ መብዛሕትኡ ግዜ ድኻምና ኮይና ዝስምዓኒ ገዛ ርእስና ካብ ዘይምልላይ ዝመጽእ እዩ። ሕጂ ነብስና እንተለሊና እቲ ዝበለጸ። ምኽንያቱ nobody is perfect፣ ድኹም ጎኒ ዘይብሉ ሰብ የለን። ነታ ድኹም ጎንኻ ምልላይ፣ ንቓጽ ዲኻ፣ ሕማቕ ዲኻ፣ ሓራቕ ዲኻ፣ ገለ ዲኻ ብዘየገድስ ክተለልያ እንተኽኢልካሲ ንዓኣስ ብምቁጽጻር ምስ ሰብ ብጽቡቕ ክትሳንን ክትነብርን ተኽእሎ ኣሎ እዩ። እዚኣ በቃ እታ ምጽውዋር እያ ከተንብረና ትኽእል እምበር። ሰላም፣ ጓል ኣንስተይቲ ከም ዘፍቀረትካስ ከመይ ጌርካ ትፈልጥ? ኦኬ፣ ጓል ብጣዕሚ ሺ ኬር ኣላት፣ ብጣዕሚ እያ፣ ብጣዕሚ እያ ኬር ትገብር ኣብ ልዕሌኻ። መዓልታዊ እንዳደወለት፣ መዓልታዊ ክብለካ፣ ኣብ መዓልቲ 10 ግዜ እውን ክትድውለልካ ትኽእል እያ፣ ቸክ ክትገብረካ ትኽእል እያ፣ በሊዕኻ ዶ፣ ሰቲኻ ዶ፣ ደቂስካ ዶ፣ ኣቲኻ ዶ፣ ወጺኻ ዶ። ንደቂ ኣንስትዮ፣ ንደቂ ተባዕትዮ ግን ሰምሃው እዚ ናብ ጭቕጭቕ እዩ፣ በቃ ናብ እንታይ ገይረ እየ፣ ልክዕ ከም ቆልዓ እያ ትሪት ትገብረካ፣ ናብ ቆልዓ ገጻ እያ ትልወጥ። ብፍላይ ኣብ ፍቕሪ ብትኣትወሉ she doesn't know፣ ዋላ ንሳ ኣይትፈልጥን እያ። መሓዙታ ተብዝሕዮ ኣሎ፣ ክንድዚ ምጽሓፍ፣ ክንድዚ ምድዋል ኣይተብዝሕዮ፣ ከይንዕቐኪ ገለ እንዳበልኣ ከለዋ፣ ከምኡ እንዳበልኣ ከለዋ፣ እሳ፣ you know፣ ሽቓቕ ከይዳ ተሓቢኣ ጽሒፋትልካ ኣላ። It's like that። ደቂ ኣንስትዮ ከምኡ ዓይነት ባህሪ እዩ ዘለወን። So, at the same time፣ እንድሕር ርኢኻዮ፣ በርዝደይ ናታ እዩ ንበል። በርዝደይ ናታ እዩ፣ ወጺኻ ድራር ጋቢዝካ፣ ገለ ገለ ዓይነት ጊፍት ወርቂ ገዚእካላ፣ ኣብ ክሳዳ ጌርካላ። ግን ኩርሲ ስሒብካ ኮፍ ስለ ዘየበልካ ኮርያ ኣላ፣ ወይ ጃኬታ ስለ ዘየውጻኻላ፣ ወይ ከዓ እታ መጀመርያ ኩላሶ፣ እታ መግቢ ድሓዝካያ ንዓ ስለ ዘይኮለስካያ ኮርያ ጽናሕካ። So ደቂ ኣንስትዮ ናብ ቆልዓ እየን ዝልወጣ ኣብ ፍቕሪ ብዝኣትዋሉ። ንዓኻ ከዓ at the same time ከም ቆልዓ እየን ከዓ ትሪት ዝገብራኻ። So ኣብ ፍቕሪ ኣብ ዝኣትዋሉ ከምዚ ዓይነት ካራክተር እዩ ዘለወን። So ፕሊስ እቶም ደቂ ተባዕትዮ ኣንደርስታንድ ግበርዎ። ጭቕጭቕ ኣይኮነን እሱ። እሱ the way ሰን ፍቕረን ዝገልጻሉ እዩ። ደቂ ተባዕትዮ ሎጂክ ስለ ዝኾንና እዩ። You know፣ ኣነ ወርቂ ገዚኤላ ክንድዚ ሽሕ፣ ክንድዚ ካብዚ ናብ ከምዚ ከይደ፣ ክንድዚ በርዝደያ፣ ክንድዚ ጥፊኤላ፣ እሳ ከምዚ ኢላ ትኹሪ ገለገለ ክትብል ትኽእል እያ። ንኡሰን ከምኡ ይኮና፣ ጀስት ናብ ቆልዓ እየን ዝቐየራ። ንሕና ሎጂካል ኢና። So we are different። ነዚ ነገር ዝተረድኡ God bless you, I love you all። ዝኾነ ሓገዝ ናይ ቴራፒ or ናይ ሂሊንግ ኣገልግሎት ተደሊኹም ኣብ ኢንስታግራም ቮይስ መሰጅ ስደለይ። Peace and love. I love you። ክወፍር ከሎ ሰብኣይካ እንታይ ትብሎ መሲልኪ? ብሌን ዓይኒ፣ ብሰላም ኣፊሉ ብሰላም የምልስካ። እግዚኣብሔር ምሳኻ ይኹን። ብርሃን ገጽካ ከርእየኒ ንኣምላኸይ ጸሎት ይገብር። ኣምላኽ ብሰላም ከምታ ዘውፈርካ ብሰላም ናብዛ ገዛኻ ይምለሰለይ ኢልካ ክትሰድዮ። እሺ፣ ካራ ዓይኒ? እሺ፣ ሰሊተይ፣ ከምዛ ክብሎ ተኾይኑስ ምሸት ሪከርድ ገይረሉ ኣብ ሞባይለይ ክሓድር እሞ ንጉሆ ኣነ ከይተሳእኩ ሰሚዕዎን ክኸይድ ኣለዎ ሓቢብቲ። ጽቡቕ ጌርካ ለሚንካ፣ ጽቡቕ ኣርግጻ ለሚንካ ትረኽቦ ይጥዑም። ተስፋ ኣይትቑረጽ። እሞ እንታይ ድዩ መሲለኪ? እዚ ፍቕርና ደሓን ንስኺ እሞ ከመይ ትርእዮ? ጽቡቕ። ኣንታ መንእሰያት ኣብነታውያን ባዕለይ ምመርዓኹኹም። በዚ ከምዚ ወስድ ተሰቐለ ከምዚ ወሲድዋ ከምዚ ገለ ክረአ ንበዓል ስመን። ደስ ይብለኪ ገለ ከምዚ። ያክላ ኣታ ያ ኣታ ቅዱስ ቅንቀኒኦም ከማን ሲረስ ሎም ተመርዓ ኣታ መርዓ ዝበሃል የለ መንእሰያት ደይምርዓው ድፋቆሪ ትርኢ ብዘይካ ድካሰቡ ብዘይካ ድፋትሑ ብዘይካ። እዚኣስ እዝጊሄ ዛረበኪ እዚኣ ሓቂ ኸ እዚኣ ገሪማትኒ ኣይደላ መንእሰያሲ። እንታይ ግን ፊሊ ሓወይ እንተ ደኣ ኣብ ፍቕሪ ሽያ ተቐራሪብካ ቀልጢፍካ ወይ ክትወልድ ኣለካ ኣብዚ ሕጂ ግዜ ወይ ክትምርዖ ኣለካ። ምውላድ ምውላድ ሞሲባ እያ። ቀልጢፍካ ክትወልድ የብልካ። ረይ እንተ ተመሪዕኻ እቲ ዝዓበየ ጸጋ ማለት እዩ። እንተ ዘየለ ግን ዋላ ተወሊድካ ከምኡ ኢልካ ክትምርዖ ትኽእል ኢኻ ማለት ኦኬ ከምዚ ምሽ ኣሎ በቲ ባህሊ ገለ ክትብሉ ትኽእሉ እንዲኹም ግን እንታይ ንምባል ኢኹም ኢለ ግዜ ተወሲዱ መብዛሕትኡ ርሓሓቕ ኢኻ ትሪኦ። ወላ ምስ ወለድካ ዋላ ተረሓሓቕ ኣባህላኻ ድዩ ዋላስ ተወሊድካስ ትጥርነፍ ኢኻ ማለት? ተወሊድካ እኮ ዘቢዞ ዘራኽብ ኣለካ ዘቀራርብ ኣለካ ሜትካ እኮ ኢኻ ቆልዓኻ ገለ ዓርቀካ ገለ። ሙስ ኣይኮነን ግን ያ። ድንግል እየ ከዓ ክትብሊ ሰሚዐኪ ከማነይ። ድንግል እየ። ድንግል ዳ። ሕጂ ኸዓ ሰባት በቃ ዝውፃእ ኣውፂኦም ድዮም ገለ መለ ገለ ገይሮም ድዮም ባእ እዚኣ ወዲ ትፈልጥን እያ ድንግል እያ ገለ ኢሎም ክመፅኹ ይኽእሉ እዮም። ዋይ ሕጂ ዶ ከምኡ ኣሎ እዩ? ሕጂ ከምኡ የለ ማለት ከም ኖርማል ቀደም እዩ ነይሩ እምበር ሕጂ ከም ኖርማል ዋላ ድንግል ትኹን ኣይትኹን ከም ኖርማል እዩ። ድንግል እኮ ትብል ኣለኺ። እዋ ኣነ እኮ ድንግል እየ ይብለካ ኣለኹ ሕጂ እውን ኣነ ድንግል እየ ግን እዋ እሞ ባኸይ እኮ። መሪርካ ማይ ስተ። መራር እያ እዛ ጓዕ ሓቅኻ መሪራትካ ምሽ? ንቐደም ኢለ ድየ? ንቐደም ኢለኩም? ወንዓብ ኣስተንፍስ፣ ኣስተንፍስ ከይትስርነቕ። ኣስተንፍስ እባ። እዚ ጸጉሪ ርእሲ ኣብዚ ማዕኮረ እዩ ዝበጽሕ ነይሩ። ማዕኮር ክሳድ ነይሩ። ክሳድ ዘይብልካ ትረፍ። ስእልካ ደይትሰምዓኒ ዘዝበልኩኻ። እሞ ርእይቶ ይፍቀድኒ ዘይትብሊ። ምዃኑ ሓቅኻ። ሕጂ ደኣ ከመይ ጌርካ ክትኣምነኒ? መሕጸብ ስልኪ መሲሉ ደሎ። ኣነ እውን ነይሩኒ ዶ ኣይነበረንን ሲ ክጠራጥረኒ ጀሚሩ። ሰብ ሰሚዐ ጸጉሪ ነዊሕ ከም ዝነበረ። ዋ፣ ርእሰይ እንዳሰበቕምጦ ነይረ። ዋ፣ ኣንታ ከመይ ዝበልኩም ቆልዑ ኢኹም ንስኻትኩም? ባዕልኩም ሸጠራጢረ ኢልኩም። ብመልክዐይ፣ ብጸጉረይ፣ ብቕንጅናይ ንዓይ ትወዳደር ጓል እኳ ኣይነበረትን። ቀያሕ ለይ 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 ድብል ነዋሕ እየ ነይረ። ኣነን ቁመተይን። ኣብ ነብስኺ ነይሩ። ኣየናይ? እቲ ትብልዮ ኣለኺ፣ ጨጉርኺ፣ ቀይሕኺ፣ ቁመት። ዋይ፣ ነውራም ኢኻ ቆልዓኻ። መን ከሊእኒ ኢኻ ስቕ ዘይብል ወዲ። ንሳስ ካልእ እያ ዝኾነ። ኣነ ዶ? ብዘጋጠማ ሓደጋ ኣብ ኣሜሪካ ማለት እዩ፣ ዓሪፉ ኣሎ እዚ ሓውና። ብጣዕሚ እዩ ዝሕዝነካ፣ ንእሽተይ መንእሰይ እዩ ሕልምታቱ። ኣብዛ ህይወት እዚኣ ብዘይ ፍቓድ እግዚኣብሄር እንታይ ክትገብር ትኽእል? ኩሉ ብፍቓዱ እዩ፣ ብሓይሊ እግዚኣብሄር እዩ። ሰብ ቄሙ ዝኸይድ ዘሎ ብሓይሊ ኣምላኽ እዩ። ካብ ሰብ ነይሩ ተዝኸውን፣ ወላ ሓንቲ መዓልቲ ክንቆም ኣይምኸኣልናን፣ ቀደም ጠፊእና ምሃለና። ትፈልጡ ዶ? ሰብ ከሎ ሰብ ዝሰኣነ፣ እግዚኣብሄር ግን ነቲ ሰብ ዝሰኣነ እዩ ጸግዑ ዝኾኖ። እምበር ካብ ደቂ ሰባት ደኣ ቀደም ተረፍና ኔርና። ግን ብዘይ እግዚኣብሄር ወላ ሓደ ዝኸውን ነገር የለን። ብሓይሊ ፈጣሪ ኢና ብሰላም ደቂስና ብሰላም ንትስእ ዘለና። ብሓይሊ ፈጣሪ ኢና ብሰላም ወፊርና ብሰላም ንምለስ ዘለና። ብሓይሊ ኣምላኽ ኢና ጥዕናን ዕድመን ረኺብና ንጓዓዝ ዘለና። ብዘይ ፍቓድ እግዚኣብሄር ወላ ሓንቲ ዝኾን ነገር የለን። ኣንቲ ሎቕማጽ ከልቢ ዓዲ ናሳ ማለት እዩ። እስኺ ኣንቲ ሰራቒት፣ እስኺ ሰራቒት ወሰራቒት። ሕጂ ኣብዚ ዘለኹም ስነ ጥበባውያን ኣበይ ከይድኩም ትብልዮም? መን ኢኺ እስኺ? እንታይ ገባሪት ኢኺ እስኺ? እስኺ እኳ ሰራቒት፣ ኣምሰሉ፣ ኣብ ምስሉይነት ትነብሪ፣ እ? ብዕልግትን ብዕልግትን እኳ እስኺ ኣንቲ ሓሳኺ ማለት እዩ። ሕጂ እስኺ ኣብኡ ከይድካ ኣብኡ ምኻድኪ ናትክን ናይ ነብስኽን ጥራይ ክትገብሪ ትግባኣኪ። ኣበይ ከይድኩም እቶም ስነ ጥበብ? እቶም ዘይመጹ ስነ ጥበብ ከማኽን ለኽባጥ ኣይኮኑን። ከማኽን ከምቶም ኣብኡ ዝነበሩ ለኸብጥ ኣይኮኑን። ምኽንያቱ ፈላልዮም ኣይሓዝን እዮም። ኤርትራውያን እየን ክልቲኤን። ተረዲእኪ ዶ? እስኺ ግን ንስ ኣብኡ ዝነበርኩም ብምሉኣትኩም ደናቁር ግን ንሲልቫና ንኽተፍትዉ ቅድሚኡ ደኣ ሰምሃር ሞይታ እንድያ። ንሰምሃር ደኣ እታ ኣዴኹም ኮይንኩም ናይ ሓዘን መደብ ዘይገበርኩምላ ደኣ። ኣቱም ሓሰውቲ ለኸብጥ ስነ ቅንጥብጣባውያን፣ እግዚኣብሄር ከኣ ጉዳይኩም ስለ ዝረኣየ፣ ልብኹም ሕንክርክር ስለ ዘበለ ከኣ ኣብ ስደት ሕንክር ኣቢሉ ጉሕፍ ኣቢልኩም። ሓንሳብ ኣዲስ ኣበባ ትኸዱ፣ ሓንሳብ ኡጋንዳ ትኸዱ፣ ዙራማ ሃገርካ ሕንክርክር ገና ከኣ ክትሕንከሩ ኢኹም። እዚ እኮ ናይ ኣዴኺ ስራሕ እኮ እዩ ሞኒካ። ኣቦኺ ምስ ተረሸነ ኣዴኺ ትሰርሖ ዝነበረት ስራሕ ንዓኺ ክትዕቢ ኢላ እኮ እያ። ስቕ ኢልካ ምቕጻል በቃ ከምዚ ምሻሎ ኣብ ስደት እንድየ ዘለኹ ገለ ኢልካ ብዛዕባ እቲ ሕማቕ ነገር ጥራይ እንዳሓሰብካ ወይ ከዓ ገለ ደይኮነሲ በቃ ኣብ ሓደ ምዕራፍ ኣምላኽ ኣብዚኣ ክትህልው ኢኺ ኢሉኒ ኣሎ፣ ኣብዚኣ ኣለኹ፣ ኣብዚኣ ከለኹ በታ ዘላትኒ ዓቕሚ እንታይ ክገብር ይኽእል ኢልካ ምሕሳብ። በቃ፣ ከምዚ ኣብ ቅድሚ እግዚኣብሔር ከም ቆልዓ ምዃን ምሻሎ እንታይ ይፍጠር ይትፈልጥን ኢኻ። ምኽንያቱ እታ ሕጂ ትበሃል ናው ትበሃል ነገር ጥራይ ኣብ ኢድና ዘላ እምበር ዝሓለፈ ክንመልሶ ኣይንኽእል ኢና፣ ብዛዕባ ጽባሕ ከኣ ንፈልጦ ነገር የለን። ድሓር ከኣ እቲ ሕጂ ትጭነቖ ዘለኻስ ንሕጂ ከኣ እዩ ዝወስደልካ እምበር ንጽባሕካ ዝቕይሮ ወላ ሓንቲ ነገር የለን። ሓንቲ። ነይረን። እንተፈቲኹሞ ላይክ፣ ሰብስክራይብ ምግባር ኣይትረስዑ።